ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣብ ደቂ ተባዕትዮ ዘጋጥም ቀልጢፍካ ናይ ምፍሳስ ፀገም መልዐሊኡን መፍትሒኡን ክንርኢ ኢና። ንብዙሓት ደቂ ተባዕትዮ ኣብ እዋን ፆታዊ ርክብ ዘጋጥሞም ሰለስተ ናይ ፆታዊ ርክብ ስንፈት ፀገማት ኣለዉ። እዚኦም ድማ ቀልጢፍካ ናይ ምውዳእ ፀገም፣ መትሎ ደው ናይ ምባል ፀገምን ናይ ፆታዊ ርክብ ድሌትን ስምዒትን ምጥፋእ እዮም። እዚኦም ኣብ ደቂ ተባዕትዮ ብተደጋጋሚ ዝረኣዩ ናይ ፆታዊ ርክብ ናይ ስንፈት ዓይነታት እዮም። ኣብ ናይ ልምዓንቲ መደበይ ኣብቲ ሓደ ኣድህቦ ሂብና ብፍላይ ኣብ ብዙሓት ደቂ ተባዕትዮ ዘጋጥም ቀልጢፍካ ናይ ምፍሳስ ፀገም ክንርኢ ኢና። ንምንታይ ደቂ ተባዕትዮ ቀልጢፍካ ናይ ምፍሳስ ፀገም የጋጥሞም? ከምዚ ዓይነት ፀገም ከጋጥሞም እንተሎኸ ብኸመይ ክትፈትሕዎ ትኽእሉ ዝብል ነገር ክንርኢ ኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ዝጎድኡ ነገራት ክንርኢ። ቀልጢፍካ ናይ ምፍሳስ ፀገም ንኸጋጥም ዝገብሩ ነገራት እንታይ እዮም? ቀዳማይ ናይ መትሎ ጥዕና ዝጎድኡ ነገራት ምግባር እዩ። ንኣብነት ተቀዳማይ ኣመጋግባ ወይ ድማ ንበልዖ ምግቢ እዩ። ትበልዕዎ ምግቢ ጥዕንኡ ዝሓለወ እንተዘይኮይኑ ኣብ ዘርኢ ፍረኹም ስፐርምኹም ከምኡውን መትሎኹም ጉድኣት የብፅሕ እዩ። ንኣብነት ጨው ዝበዝሖ ምግብታት ምብላዕ፣ ቅብኣት ዝበዝሖ ምግብታት ምብላዕ ከምዚኦም ዝበሉ ልምድታት በብመዓልቲ ተብዝሑ እንተኮይንኩም ኣብ ቡንባታት ደምኩም ዘየድሊ ናይ ስብሒ በዝሒ ንኽእከብ ይገብር እዩ። እዚ ድማ ምንቅስቃስ ደም ናብ መትሎኹም ብእኹል በዝሒ ንኸይህልው ይገብር እዩ። እዚ ድማ መትሎኹም ድኽም ዝበለ ንክኸውን ብምግባር ቀልጢፍካ ናይ ምፍሳስ ፀገም የስዕበልኩም እዩ። ካብዚ ብተወሳኺ መትሎ ደው ናይ ምባል ፀገም እውን የስዕበልኩም እዩ። ስለዝኾነ እቲ ቀዳማይ ኣመጋግባኹም ምግብኹም ምምሕያሽ እዩ። ጥዕንኡ ዝሓለወ ብፍላይ ድማ ቆፅላ መፅልን ፍሩትን ኣብዚሕኩም እንተትበልዑ ዝበለፀ ተመራፂ እዩ። ኣብ መበል ካልኣይ ንሪኦ ድማ ኤክሰርሳይዝ ዘይምስራሕ እዩ። ንደቂ ተባዕትዮ ስትሮንግ ዝገብር ኣብ እዋን ፆታዊ ርክብ እውን ብሉፅ ዓቕሚ ንክህልወኩም ድሌትኩም ስምዒትኩም ንክውስኽን ንነዊሕ ደቃይቕ ንመትሎኹም ደው ኢሉ ነቲ ርክብኩም ብዝግባእ ንምፍፃም ዝሕግዝ ስፖርታዊ ምንቅስቃስ ወይ ድማ ኤክሰርሳይዝ እዩ። ንንውሕ ዝበሉ ደቃይቕ ወይ ድማ ሰዓታት ኮፍ ትብሉ እንተኮይንኩም ኣብ ሰውነትኩም ዘየድሊ ስብሒ ዝእከብ እንተኮይኑ ኣብ እዋን ፆታዊ ርክብ ድኽም ዝበልኩም ንክትኮኑ ይገብር እዩ። ስለዝኾነ ኤክሰርሳይዝ ምስራሕ እንተነኣሰ ኣብ ውሽጢ ሓደ መዓልቲ ን30 ደቂቕ ዝኣክል ስፖርታዊ ምንቅስቃስ ምስራሕ ግድን ክኸውን ኣለዎ። ኢቭን ወክ ምግባር እውን ኣድላይ እዩ። እዚ እውን ምስ ናይ መትሎ ጥዕና ዝተተሓዘ ስለዝኾነ እዩ። እቲ ሳልሳይ ንሪኦ ድማ ሜንታል ሄልዝ እዩ። ኣብዝሓ ግዜ ደቂ ተባዕትዮ ኣብ እዋን ፆታዊ ርክብ ቀልጢፍኩም ንኽትዓግቡን ንኽተፍስሱን ዝገብረኩም ነገር ይዕግባ ዶ ይኸውን? ቀልጢፈ የፍስስ ዶ ይኾን? መትሎይከ ደዋ ይብልን ዶ ይብለን ይኸውን? እዝብሉ ኣብ ኣእምሮኹም ናብ ፆታዊ ርክብ ክትኣትዉ እንተለኹም ተሓስብዎም ነገራት እዮም። እዚኦም እውን ኣብ እዋን ፆታዊ ርክብ ድኽም ዝበልኩም ንኽትኮኑ ይገብርኹም እዮም። ነዚ እውን ክትፈልጡ ኣለኩም። ናብ ፆታዊ ርክብ ክትኣትዉ እንተለኹም ዓርሰ እምነት ወይ ድማ ኮንፊደንስ ክህልወኩም ኣለዎ። ገና ናብ ፆታዊ ርክብ ምስ ኣተኹም ካብ ሕዚ ወዳእኹ መትሎይ ወዲቑኒ ብምባል እንዳተሻቐልኩም ናብ ፆታዊ ርክብ ተኣትዉ እንተኮይንኩም በኣእምሮኹም ካሊእ ሓሳብ ጭንቀት ትፈጥሩ እንተኮይንኩም ኣብ እዋን ፆታዊ ርክብ የድክመኩም እዩ። ስለዝኾነ እዚ እውን ካብቶም ካልኦት ናይ ፆታዊ ርክብ ድኽመት ዝፈጥሩ ምኽንያታት ሓደ እዩ። እቲ ካሊእ ድማ ካብ ዓቐን ላዕሊ ኣልኮል ትሰትዩ እንተኮይንኩም ከምዚ ዓይነት ፀገም ክትቃልዑ ይገብረኩም እዩ። ብፍላይ ሕይል ዝበለ ናይ ኣልኮል መስተ መዓልታዊ ትሰትዩ እንተኮይንኩም እዚ እውን ምስ ኣእምሮን ናይ መትሎ ጥዕናን ዝተተሓዘ ስለዝኾነ መትሎኹም ካብ ኣእምሮኹም ወፃኢ ብምግባር የድክመኩም እዩ። ከም ዝፍለጥ ፆታዊ ርክብ ናይ ኣእምሮ ስራሕ እዩ። ንመትሎኹም ዝእዝዞ ኣእምሮኹም እዩ። ኣብ ኣእምሮኹም ዝፍጠር ጥዕንኡ ዝሓለወ ኣተሓሳስባ እዩ። መትሎኹም ደው ንኽብል ስፐርምኹም ቀልጢፉ ንክወፅን ንኸይወፅን ዝገብር ኣብ ኣእምሮኹም
ዝስራሕ ነገር እዩ ኣብ ኣእምሮኹም ዝተፈላለዩ ሴላት ክፍልታት ኣለዉ ነዚ ስራሕ ብዝግባእ ዝሰርሑ ስለዝኾነ ናይ ኣልኮል መስተ ብፍላይ ድማ ሕይል ዝበለ ናይ ኣልኮል መስተታት መዓልታዊ ትሰትዩ እንተኮይንኩም መትሎኹምን ኣእምሮኹምን ተረዳዲኦም ስራሕ ንኸይሰርሑ ይገብር እዩ መትሎኹም ካብ ኣእምሮኹም ወፃኢ እንተኮይኑ ድማ መትሎኹም ቀልጢፉ ከፍስስን ደው ዘይምባል ፀገም እውን ከስዕበልኩም ይኽእል እዩ ካብዚ ብተወሳኺ ድማ ናይ ጾታዊ ርክብ ስምዒትን ድሌትን ምቕናስ እውን ምስኡ ተታሒዙ ይመጽእ እዩ ስለዝኾነ መስተ ኣብዚሕኩም መዓልታዊ ምስታይ ቀልጢፍኩም ንኽተፍስሱ ካብ ዝገብርኩም ነገራት እቲ ሓደ እዩ እቶም ካልኦት ድማ ግብረ ሕቡእ ምፍጻምን ናይ ጾታዊ ርክብ ፊልምታት ምርኣይን እዮም እዞም ነገራት እውን ንብዙሓት መናእሰይ ናብ ናይ ጾታዊ ርክብ ስንፈት የቃልዑ ዘለው ነገራት እዮም ብፍላይ ሕዚ ድማ ከም ዓብይ ፀገም ኮይኖም ዘለው ነገራት እዮም ኩልሻዕ ናይ ጾታዊ ርክብ ፊልምታት ዝሪኡ ሰባት ግብረ ሕቡእ ይፍጽሙ እዮም እዞም ክልተ ነገራት ዝተተሓዙ ነገራት እዮም እዚኦም ድማ ንመትሎ ብስነኣእምሮውን ብኣካልን ዝጎድኡ ስለዝኾኑ ናይ ጾታዊ ርክብ ፊልምታት ምርኣይ ግብረ ሕቡእ ምፍጻም ናብ ቀልጢፍካ ምውዳእ ዘቃልዑ ምኽንያታት እዮም ስለዝኾነ ካብኣቶም እውን ክትርሕቁ ኣለኩም ኣብ መወዳእታ ንሪኦ ናብ ቀልጢፍካ ምፍሳስ ዘቃልዕ ምኽንያት ድማ ብጣዕሚ ሴንሲቲቭ ምዃን እዩ ከም ዝፍለጥ ናይ መትሎ ታሕተዋይ ክፋል ብጣዕሚ ሴንሲቲቭ እዩ እዚ ድማ ምስ ብልዕቲ ብተደጋጋሚ ክፋሓፋሕ እንተሎ ቀልጢፍካ ንኽተፍስስ ይገብረካ እዩ ኣብዚ ክትፈልጥዎ ዘለኩም ነገር እንታይ እዩ ትጥቀምዎ ናይ ጾታዊ ርክብ ናይ ፖዚሽን ዓይነት ምፍላጥን ፈሊኹም ምጥቃምን እዩ ነቲ ታሕተዋይ ክፋል መትሎኹም ደጋጊሙ ዝነክእ ደጋጊሙ ዝሓሳሲ ናይ ጾታዊ ርክብ ናይ ፖዚሽን ዓይነት ትጥቀሙ እንተኮይንኩም ቀልጢፍኩም ንኽተፍስሱ ይገብረኩም እዩ ስለዝኾነ ንታሕተዋይ ክፋል መትሎኹም ዘይነክእ ዘይሓሳሲ ኣብ ዝተፈላለዩ መደባተይ ብናይ ጾታዊ ርክብ ናይ ፖዚሽን ዓይነታት ዝሰራሕኽዎ መደባት ኣሎ መልስ ኢልኩም ክትሪእዎ ትኽእል ኢኹም ነዚኣቶም ሪኢኹም እውን ክትጥቀሙሎም ኣለኩም ምክንያቱ እንታይ እዩ ሴንሲቲቭ ክፋል መትሎና ክንክኣ እንተሎ ቀልጢፍና ክነፍስስ ስለንኽእል እዞም ናይ ጾታዊ ርክብ ፖዚሽናት ተትጥቀሙሎም ይምረጽ ነዚ ምስራና ቀልጢፍና ንኸይነፍስስ ዝገብሩና መፍትሒታት ክንርኢ እንተለና እቲ ቀዳማይ ስፖርታዊ ምንቅስቃሳት ምስራሕ እዩ ጨዋዳታትኩም ከተጥንክርዎም ኣለኩም ኤክሰርሳይዝ ብዝግባእ ክትሰርሑ ኣለኩም እንተነኣሰ ኣብ ሓደ መዓልቲ እስካብ 30 ደቂቕ ስፖርታዊ ምንቅስቃሳት ክትሰርሑ ኣለኩም ኢቨን ወክ ምግባር እውን ብጣዕሚ ኣገዳሲ ነገር እዩ ኣብ መበል ካልኣይ ንሪኦ መፍትሒ ድማ ሓሳብ ጭንቀት ምቕናስ እዩ ስትረስ ሆርሞን ኣብ ሰውነትኩም ብበዝሒ ኣብ ዝፍልፈለሉ ግዜ ናብ ቀልጢፍካ ምፍሳስ የቃልዕ እዩ ስለዝኾነ ጭንቀት ስትረስ ክትቅንሱ ኣለኩም ኣብ መበል ሳልሳይ ንሪኦ ቀልጢፍኩም ንኸይተፍስሱ ዝገብር መፍትሒ ድማ ናይ ጾታዊ ርክብ ፊልምታት ናይ ምርኣይ ልምዲ እንተሃሊኩም ርኢኹም እውን ግብረ ሕቡእ ትገብሩ እንተኮይንኩም ነዚ ጎዳእ ነገር ደው ክተብልዎ ኣለኩም ግብረ ሕቡእን ናይ ጾታዊ ርክብ ፊልምታት ምርኣይን ኣብ ናይ ጾታዊ ርክብ ጻንሒትኩም ዓብዪ ተጽዕኖ ዘሕድሩ ሕማቕ ልምድታት ስለዝኾኑ ግብረ ሕቡእን ናይ ጾታዊ ርክብ ፊልምታት ምርኣይን ካብ ሂወትኩም ከተውግድዎ ዘለኩም ኣገዳሲ ነገር እዩ ኣብ መበል ራብዓይ ንሪኦ መፍትሒ ድማ ኣመጋግባኹም ምምሕያሽ እዩ ብፍላይ ጫው ዝበዝሖም ምግብታት ቅብኣት ዝበዝሖም ምግብታት ክትቅንሱ ኣለኩም ፍሩትን ቆፅላ መፅልን ኣብዚሕኩም ምብላዕ ክትለምዱ ኣለኩም ኣብ መበል ሓምሻይ ንሪኦ መፍትሒ ድማ ኣልኮሆል ኣብዚሕኩም ትሰትዩ እንተኮይንኩም እውን ምቕናስ እንተተኻኢሉ ድማ ምግዳፍ ብጣዕሚ ብሉፅ መፍትሒ እዩ ተጥቀምዎ ናይ ጾታዊ ርክብ ናይ ፖዚሽን ዓይነት ምምራፅን ፈሊኹም ምፍላጥ እውን እቲ ኣገዳሲ ጉዳይ እዩ እዚኦም ኩሎም ነቲ ኣጋጢምኩም ዘሎ ቀልጢፍካ ናይ ምፍሳስ ፀገም ንምምሕያሽ ዝሕግዙኹም ብሉፃት ሜላታት እዮም ቀልጢፍካ ናይ ምፍሳስ ፀገም እውን ንኸይትቃልዑ ዝከላኸሉልኩም ብሉፃት ሜላታት እዮም ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ሪኢቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ